ዓለም። ሕጂ ናይ ኩሉ እንደ ዝሰርሕ፣ ናይ ጀርመን ጥራይ ሓዲገዮ እንደ ኣሕዋተይ። ኣድኪምኩም እዩ። እስከ 10 የብፅሑ። ዋይ። ኦኬ፣ ክንጅምር ኢና ደሓን። ነቲ ሰብ እቲ ሙዚቃ እንዳነውሑ መስለኒ፣ ሓቂ ኳ እዩ። ኣብ ታሕቲ ኮፍ ኢልካ። ኦኬ፣ ኣሎራ፣ ሕጂ እንታይ እዩ ከምፃልኩም? ኣሎራ፣ ቅድሚ ሕጂ እንታይ ኣምፅአልኩም ነይረ? ዌልካም ባክ ኩላትኩም፣ እቲኦም ዝተመለስኩም የቐንየለይ ንግዜኹም። ቅድሚ ሕጂ እንታይ ኣምፅአ ነይረ መሲልኩም? እዚ ኡምፍራገ ክትገብሩ ትኽእሉ ኣብ ኦንላይን። እሳ ፈትሽዋ፣ ፈትንዎ ከዓ፣ ከመይ ከም ዝረኸብኩሞ ከዓ ንገሩኒ በጃኹም። ያ፣ ከመይ ከም ዝረኸብኩሞ ንገሩኒ ኢኹም። ሕራይ፣ ስለምንታይ ኣገዳሲ እዩ ማለት ስኒ፣ እቲ ቪድዮ ክሰርሖ ከለኹስ እንታይ ይጠቕመኩም ኣሎ ድዩ? ከምኡ ዶ ክቕፅል ወይ ካልእ ዶ ከምፅእ? ምሻለኩም ኣነ ሕጂ ብዙሕ ኣርእስቲ እንድየ ዝሽፍን፣ ከምዚ ክስታይ እዩ ናተይ፣ ከምዚ ማርካቶ ምሻለኩም ኩሉ ትረኽበሉ ቦታ እቲ ናተይ ዩቲዩብ። ኣነ ከዓ ብምንታይ እየ ዝብገስ መሲልኩም? እቲ ኣብቲ ሕብረተሰብና ዘስተባሃል ኩሉ ዝሪኦ ዘለኹ ኣፍልጦ ጎዲሉ ዘሎ ወይ በቲ ሕቶኹም ብኡታት እየ ዝብገስ። ከምዚ ምሻለኩም፣ መጀመርያ እቲ ዩቲዩብ ክጅምር ከለኹ ናይ ገንዘብ ጥራይ ክገብራ ደልየ። ከመይ ጌርካ ገንዘብካ ትመልስ፣ በቃ ናይ ገንዘብ ጥራይ እንተረኣኹ ግን ኣይተረኣየን። ሽዑ ከዓ ካልእ ቀይረ፣ 10 ግዜ እየ ዝቀያየር ዘለኹ ከምዚ ትርእይዎ ዘለኹም። ግን በቲ ኣገዳሲ ዝብሎ ነቲ ሕብረተሰብና እየ ዝብገስ ዘለኹ። ኣዞ ሕጂ ሓደ ክብለኩም ዝደሊ፣ ኩላትኩም እቲኦም መሊስኩም ሕቶ ትሓትኩለይ ዘለኹም ኣብዚ ዝበለፀ ኣብቲኣ ዩቲዩብ ኢኹም ትሓድግዋ። በቃ እሱ እዩ ንፁር። ኣነ እንድሕር ዘይመለስኩዎ ካልእ ኸማን ክምልሰልኩም ይኽእል። እሱ ጥራይ ዘይኮነ ከዓ፣ ከምዚ ዶኩሜንት ኣለና፣ ፕሮቶኮል ኣለና። ምሽ ኣለኩም፣ እስኻ ሕጂ ሎም እንድሕር ዘይመለስኩዋ ሜቢ ኣብ መጻኢ ካልኣይ ቪድዮ ክሰርሕ እየ። ግን ብሩኻት ደቂ ጀርመን የሕዋተይ፣ ንኩላትኩም ይፈትወኩም እንደ ከም ቀደመይ፣ እቲ ፎሎው ኢልኩምኒ ኣይበልኩምኒ ይኮነን እቲ ጉዳይ። ግን እቲ ዝተሰርሐ ስለ ዘይትጥቀምሉ ዘለኹም መሊሰ እዚኣ ክብለኩም ኣለኒ። እቲ ዘሎ ብዙሕ ስለ ዝፀዓርኩሉ፣ ብዙሕ ግዜ ስለ ዘጥፋእኩሉ፣ ኣብዚ ከዓ ሰዓታት ስለ ቦንስዋር ዴ ፍራንስ፣ ንኩላትኩም እያ እዚኣ ናይ ፈረንሳ፣ ንኩላትና ኣገዳሲት እያ እዚኣ ቪድዮ። ድሕሪ ሕጂ ኣነ እንታይ ሓሲበ፣ በቃ፣ ኣሕዋተይ ኣብ ኩሉ እዮም ዘለዉ፣ ኣብ ሙሉእ ኤውሮጳ እዮም ዘለዉ፣ ኣብ ሙሉእ ዓለም እዮም ዘለዉ። ንኩላትና ዝጠቕመና እየ ዝሰርሕ ድሕሪ ሕጂ። ደቂ ጀርመን ብጣዕሚ ኣቃባጢረልኩም፣ ሓቂ ሓይሽ በጃኹም ረኣይዎ፣ ሼር በሉለይ፣ ኣርእስቲ ግበሩለይ፣ እንታይ ዝበሃል እዚ ሙዚቃ ድለዩለይ፣ ክንደይ ክንደይ መብዛሕትኡ ከዓ ንዓኹም እዩ። እቲ ቀንዲ ከዓ ዝኾነ ነገር ዝሰራሕዎ ክሳብ ሕጂ ብናይ ጀርመን እየ ዝብገስ ዘለኹም፣ ተረዲኹምኒ? ከምኡ ግን ኣይከውን እዩ። ኣብዚ ከዓ መዓት ፎሎው ኣለዉ፣ ንደቂ ፈረንሳ፣ ደቂ ሆላንድ፣ ደቂ ዴንማርክ፣ ደቂ ስዊድን፣ በቃ ንኩላቶም ከዓ ማዕረ እየ ዝፈትዎም። ስለዚ ኣነ ድሕሪ ሕጂ ቀንዲ ናተይ ፎኩስ እንታይ እዩ? ቫይታሚን ዲ ኣብ ኩሉ ይጠቕመና እዩ። እዚ ናይ ፌስቡክ ኣብ ኩሉ ይጠቕመና እዩ። እንድሕር ኣስተብሂልኩም ሕጂ ናብ ከምኡ እየ ዝኸይድ ዘለኹ፣ ንኩላትና ዝጠቕመና። እዚ እንታይ ዝበሃል፣ ሽቶያ ኣክሊያሩንግ ዶ፣ እዚ ባንክ ገቢዩኽን ዶ፣ ቬን ኢንትረሲየት ዳስ ኣይትርእይዎን ኣለኹም። ኢንትረሲየት ኦሽ ኒሽ ዳፍዮ። ኢንተረስ ኣይትርእዩንን ኢኹም ዘለኹም። GEZ፣ GEZ ቬን ኢንትረሲየት ዳስ፣ GEZ እዚ ናይ ቴሌቪዥን ንኸፍሎ ኣብ ጀርመን። ብጀካ ሓደ ክልተ እዮም ዘድልዮም። ኣነ ግን ክንደይ ሰዓታት ኣጥፊአ ኣሎ። ኣሎራ እቲ ባላንስድ ኣይኮነን። ኣነ ኸማን እንድሕር ሓሲበሉ ስኒ ብስታቲስቲክስ ከማን ስኒ እቲኦም ካብ መንግስቲ ዝነብሩ እቲ ናይ ቴሌቪዥን ናይ ራድዮ ኣይከፍሉን እዮም። ያ፣ እቲኦም ካልኦት ከዓ፣ ያ፣ ደሓን እዮም፣ ውሑዳት እዮም፣ ምሽ ኣለኩም። ስለዚ ስኒ፣ ያ፣ ስቕ ኢለ እየ ዝፅዕር ነይረ። ዓሚ ብምሉእ ዓመት ደቂ ጀርመን፣ ደቂ ጀርመን ተባራበሩ፣ ተባራበሩ ኢለ በቃ ተሓሊለ ማለት እዩ። ሕጂ ይቕሬታ፣ ከም ቀደመ እየ ዝፈትወኩም፣ ጸሊአኩም ማለት ኣይኮን፣ ግን እቲ ሓቂ ከዓ ክትዛረበሉ ኣለካ። ኣብዚ ከዓ ኒዳላሱም ስኣላ ኣብ ንስዶ ገለዶ። ስለዚ እቲ ዘሎ ሼር በልዎ፣ then that's a deal። እንድሕር ብኸምኡ ተሰማሚዕኩምኒ፣ መርሓባ። ሼር ዝተባሃለ እቲ ናይ ቀደም ከማን ዘይወድቕ ኮንተንት እዩ፣ ኤክስፓይሪ ዴት የብሉን። ZDF, was meinst du damit? Ich meine, እቲ GEZ፣ እቲ ናይ ቴሌቪዥን ንኸፍሎ ማለት እየ። እሱ ስኒ ንመን የገድሶ? ብጀካ ሓደ ክልተ። ስለዚ ብዙሕ ዝኸፈልኩሞ 3 ዓመት ክትመልሱ ትኽእሉ ኢኹም። ሓደ ሰብ ሓቲትኒ እየ ሓደ ቪድዮ ዝሰርሕ ነይረ፣ ተረዲኹምኒ? ስለዚ፣ እንድሕር እቲ ዘሎ ሼር ኢልኩሞ፣ ሪኤዮ ከዓ ላዕሊ ዝኸይድ ዘሎ፣ እቲ ዝረኣይ ዘሎ፣ then we can work together። ክሰርሓልኩም ይኽእል እየ። ከምዚ፣ ካብ ሳይትኣርባይት ፊርማ ገዲድኩምኒ ዘለኹም ግን ኣይከውን እዩ። ኣነ ካብ ሳይትኣርባይት ፊርማ፣ መሰል ካብ ስራሕ ከምዚ እዩ፣ ከም ዝበሎም ተጠንቀቕ፣ ከይብለፁኻ፣ መሰልካ ይሓልውልካ። ዋይ፣ እንታይ ከዘይፀዓርኩ። ናይ 45 ኦይሮ ቲኬት ጥቕ ኣቢለኩም፣ 45 ኦይሮ ቲኬት ከም ዝግበሩ፣ ከም ዝተጠንቀቑ፣ ከምዚ ኦንላይን፣ ንመን እዩ ዘገድሶ እዚ ብጀካ እቲኦም ጀርመን ዘለኹም? እዚ ስኒ ስቕ ኢለ እየ ዝፅዕር ነይረ፣ ተረዲኹምኒ? ዩቲዩብ ከዓ ን300 ሓደ ቪድዮ ሰሪሕኻ፣ 100፣ 200 ክርእየልካ ኣይኮንካን ትሰርሖ፣ ተረዲኹምኒ? ማንም ወላ ሓደ ትርፊ የብሉን፣ ተረዲኹምኒ? ንስኻ ግን ክንደይ ሰዓታት ተጥፍኣሉ ኣለኻ። ስለዚ፣ ወይ ድማ ናይ ኤክስትራ፣ ክስታይ፣ ግበሩ። ኤክስትራ፣ I don't know፣ ካልእ፣ ሕሰቡ፣ ከመይ ጌርኩም ኢኹም፣ ከመይ ጌርኩም እቲ ሰርቪስ ካባይ ክትረኽቦ ትኽእሉ እምበር፣ ኣነ ich werde das nicht mehr machen። ስለዚ እቲኦም ደቂ ጀርመን ክትሓቱ ትኽእሉ ኢኹም። ካልእ ሰብ እንድሕር መሊስልኩም መርሓባ። ኣነ ግን መሊሰ ሕጂ ናብ ጀርመን ኣይምለስን እየ። በቃ ኣነ ሕጂ ኢንተርናሽናል ግሎባሊዜሽን ኢና በፂሕና ዘለና። ዓለም ናብ ኢንተርናሽናል እያ ትኸይድ ዘላ። ኣነ ከዓ ምስ ዓለም እየ ዝኸይድ። ኢንተርናሽናል እየ ክኸውን ዝደሊ። ድሕሪ ሕጂ እቲኦም ፎሎዋ ናተይ ከማን እሳቶም መሳኪን ኣብዚ ናይ ጀርመን ድዩ ኢሎም ከዓ ይወፁ። ስለዚ፣ ኩላቶም ኣብዚ ዝኣትዉ ከዓ ኣብዚ ክተርፉ እየ ዝደሊ። So deswegen international ኢና ክንከውን ካብ ሎሚ። I'm the international woman. Okay, thank you. Um was soll ich mich kümmern? Nee, eine. ንወርሒ 1600 ክንህበኪ ኢና። ዋ፣ ኣበይ ተረኺቡ እሞ? እዚ ደኣ ኣነ፣ ኣንኳይ 1600 ኣታ ፅቡቕ ሓወይ፣ ሚኒሙም ዌጅ ከማን ኣይረኸብናን ኣለና ካባኹም ደቂ ጀርመን ኣሕዋተይ። ኣነ ከዓ ትኽ ብትኽ እየ ዝዛረብ። ዝፈትወኒ ይፈትወኒ፣ ዝፀልኣኒ ይፀልኣኒ። እወ፣ እቲ ዘዋፃኒ እየ ዝገብር፣ ሽቶል ስማማ። ፅቡቕ ኣለኺ ማዕረ። እስኺ ከዓ ትሓልየለ ኢኺ። እወ፣ እወ፣ ዘዋፃእካ ኢኻ ትገብር ኩላትካ። ኣነስ እኳ፣ ኣነ ግን እኳ እንታይ ድዩ መሲልካ፣ ኣብዚ እቲ ዝያዳ ከዓ ናይ ጀርመን ስለ ዝፈልጥ፣ እሱ፣ ያ ክሕግዘኩም መሲልኒ፣ ተረዲእኽኒ? ግን ድሓን ኤጋል፣ እንድሕር ስዒብኩም እኳ ክሳብ ሕጂ እኳ ክንዲኡ እኳ ጭራሽ ኣይሃብኩኹምን ኣለኹ። ከምዚ ክስታይ እዩ ምሽ ኣለኩም። እንድሕር እቲ ዘሎ ተጠቒምኩምሉ ርኤ፣ ኦይ፣ ተባራቢሮም እዮም፣ ሕጂ ስኒ ክምለሶም እየ ክብል እየ። ወላ ሓደ ፀገም የብለይን፣ ምሳኹም ኣለኹ እኳ። ኤኒዌይ፣ ሕጂ፣ ናብቲ ናትና ንእተው እሞኒ። ኦኬ፣ እንታይ እዩ ማኪና እዚ ብላብላ ዝፈልጦ እስከ ሓደ ሓደ ግበሩ። ብላብላ ብኣምሆይ ሓፃር፣ ሕጂ ብኣምሆይ ሓቲት እስከ ቪድዮ ስርሕልና ኢልና ሓደ ብላብላ ከዓ ናይ ኩሉ ሙሉእ ኤውሮጳ ስለ ዝኾነት ክሰርሓ ደልየ። ሓደ ሓደ ግበሩ፣ ብዙሓት ትኾኑ ኢኹም። ብላብላ ሓደ ሓደ፣ ኣብ ሓደ ሓደ ግበሩ፣ ወይ ክልተ እስከ ግበሩ እቲኦም ዘይትፈልጥዋ። ክልተ ግበሩ እቲኦም ዘይትፈልጥዋ። ዋ፣ እሞ ደሓን ኢኹም። ኦኬ፣ ኣነ ማለት ኣይትፈልጣን ኢኻ ወይ ትፈልጣ ኢኻ? ኦኬ፣ ሕራይ፣ ደሓን፣ ሓፃር እየ እሞ ክገብሮ እንድሕር ትፈልጥዎ ኮንኩም፣ የሕዋተይ ኣብ ፈረንሳ ዘለኹም ዲኹም ኣብ ኩሉ ዘለኹም፣ ብላብላ እዚ ሚትፋግሊንግሃይት ማለት እዩ ብጀርመን። እንታይ ማለት እዩ? ብላብላ ምባሎም ከዓኒ ስለ ብሓንሳብ እንድሕር ዘዊርካስ ክትዕልል ትኽእል ማለት እዩ። ብኸምኡ እያ እቲኣ ሽም ብላብላ ተባሂላ። እቲኦም ብሕሱር ክትገሹ ትደልዩ ካብ ሓደ ዓዲ ናብ ሓደ ዓዲ፣ እቲኣ ብላብላ ካርት፣ እዚ ኣፕሊኬሽን ኣላትኩም፣ ሬጂስትሬሽን ጌርኩም ክትሓቱ ትኽእሉ ኢኹም። ዝበለፀ ከዓ ብከምኡ እንታይ እዩ? እቲ ናትኩም፣ ብቪያቱን ሪቪው ናትካ ከመይ ኢኻ ብሰዓትካ መፂኻ ዲኻ እቲ ፅቡቅ ማለት ኣኽቢርካ ዲኻ ትቆፀራ ወይ ጠሊምካዮም ዲኻ? እዚኢታት ኩሉ ኣገዳሲ እዩ። ወይ እስኻ ከም ጋሻ ምስኦም ትኸይድ ወይ ድማኒ እሳቶም፣ ማኪናኻ ሕጂ ንኣብነት፣ ካብ ሃምቡርግ ናብ ሽቱትጋርት ትኸይድ ኣለኻ፣ ነዊሕ መገዲ እዩ። ካብ ጫፍ ናብ ጫፍ ወይ ካብ ሃምቡርግ ናብ ሚዩኒክ ትኸይድ ነዊሕ መገዲ እዩ። ምሽዶ ብማኪና፣ ሽዑ ሰባት ክትማላእ ትኽእል ኢኻ። ሰባት ክትማላእ ከለኻ ግን ኩሉ ግዜ ኣገዳሲ እንታይ እዩ? ብሰዓትካ ክትርከብ፣ እምነት ክህልዎም፣ እቲ መጀመርያ፣ ኣብኡ ሬጅስተር ክትገብር ከለኻ ምናልባት ብዙሓት ኣይሓቱኻን እዮም። ብርከ መጀመርያ እንድሕር ኣለኻ ከዓ ሪቪው ብዛዕባኻ የለን። ሕጂ ኣብ ከምኡ እንታይ እዩ እዚ ፕላትፎርም ዝሰርሕ? ካልእ ሰብ እንታይ ዓይነት ተመክሮ ምሳኻ ኣለዎ? ጥዑይ ዲኻ? ኣዘዋውራኻ ከመይ እዩ? ማኪናኻ ኸጥዒት ድያ? ወይ ኮቦርታ ሒዝካ ኢኻ ትኣቱ ትስቀል? ኣብ መገዲ ጠጠው ከይትብል? እዚኢታት ኩሉ ኣገዳሲ እዩ። ኦኬ፣ እቲኣ ማኪናኻ ኣብኡ ትልጥፋ እንዲኻ፣ ግን ስቲል እቲ እምነት ከመይ እዩ? ተረዲኹምኒ? ስለዚ እስኻትኩም፣ እቲኦም ብሕሱር ክትገሹ ትደልዩ፣ ኣነ ሕጂ፣ ይገርመኩም፣ 2017 ድዩ 18 ኣይዝክሮን፣ እቲኦም ብዙሓት ኣሕዋትና ናብዚ ዝመፁ ብባሕሪ ማለት እዩ ኣብቲ ግዜ እቲ፣ ናይ ብዙሓት፣ ክስታይ ይገብር ነይረ። ሓዝልና ቦታ ይብሉኒ፣ ብሰበሰብ፣ በዝማደ ገለ ቀጻሊ፣ ቡክ ይገብር ነይረ። ኤቭሪ ዊከንድ ንክንደይ ቡክ ነይርኒ ማለት እዩ። ምብል 19 ነይረ ኣብኡ ማለት እዩ። ከም ኣነ ይኮንኩን ዝገይሽ ነይረ፣ ንኻልእ ሰብ ኢለ እየ። ኣብቲ ግዜ እቲ ከዓ ፍሌክስ ቡስ ነይራ፣ ግን እሱ ሳምታይምስ እሱ ይሓስር ነይሩ ካብ ፍሌክስ ቡስ ይገርመኩም። ሕጂ እኮ 49 ቲኬት ኣላ፣ ከምኡታት ብዙሕ የድልየናን እዩ። ግን፣ ስቲል ሓፃር ከምፃልኩም እየ ዝደሊ፣ ከንውሓ የድልየንን እዚ ቪድዮ ከማን። ጥራይ ክነግረኩም እቲ ሊንክ ሓድገልኩም እየ። ኣፕሊኬሽን እያ። ኣብ ካልእ ዓዲ ካብ ወፃኢ ከማን ኣጋይሽ ዝመፁና ኣለዉ። ብኡ ኣነ ቡክ ይገብረሎም፣ ቤተሰብ ድዩ ስድራ ቤትና ገለ። ሕጂ፣ ካብ ዓዲ ጥልያን ወይ ካብ ሆላንድ ክንደይ ሻብ ናይ ካልእ ሰብ ቡክ ገይረ ኣለኹ፣ ካብ ካልእ ዓዲ ከማን። ግን እስኻትኩም ክትዝውሩ ከለኹም ኣብ ከምኡ ከዓ ክትጥንቀቁ ኣለኩም። ብሕልፊ ካብ ዓዲ ጥልያን ክትብገሱ ከለኹም ብዙሓት ወረቐት ዘይብሎም እዮም ዝሓትኹም። You have to be careful። ወይ ድማ ካብ ሆላንድ ናብ ጀርመን ክትመፁ ከለኹም ገለ መለ ተሰኪሞም ኣብ ማኪናኹም ከይስቀሉ፣ ፓስፖርት ከዓ ክህልዎም ኣሎ። ብርክ ናትካ ሓላፍነት እዩ። ሰብ እንድሕር ሰቒልካ፣ ዝበለፀ ናይ ኣውሮጳ ወረቐት እንድሕር ኣለዎ እሱ ክትሪኦ ኣለካ። እቲ ዝሰቕሎ ኣቑሑት ከዓኒ ያ ክትሪኦ ኣለካ። ዝበለፀ ከዓኒ ኣብ ከምኡ እንታይ ክትገብሩ ኣለኩም? ንስኻትኩም ሰብ እንድሕር ትሰቕሉ ደሊኹም ቅድሚ ሕጂ እሱ ቡክ ገይሩ ድዩ? እንታይ እቲ ሰብ ስኒ ብዛዕባኡ እንታይ እዩ ዝብል፣ ብሕልፊ መሻለኩም ወይ ገለ ዘይከውን ዘይፍቀድ ካብ ብግሬንስ ክትሕልፍዎ ትኽእል ብድብድቡ ካብ ሆላንድ ዝመፅእ ትፈልጡ ኢኹም ንባዕልኹም። ሕጂ ንኣብነት ካብ ሆላንድ መንእሰያት ክዝውሩ ከለዉ፣ ኣብቲ ግሬንስ ብዙሕ ግዜ ፖሊስ ጠጠው የብሉኻ እዮም። ብርኪ ካልእ ስለ ይፍትሹኻ እዮም። ገለ ሰቒልካ ከይትኸውን እዚ ድሮጋ ገለ መለ ሓፂሩ ማለት እዩ። ካብ ዓዲ ጥልያን ሰብ ሒዝኩም ክትመፁ ከለኹም ከማን you have to be careful። ብዙሓት ፈሊጦም፣ ያ፣ እዚኦም ጸለምቲ ድዮም ወይ ካልኦት ዓሌት ኣፍጋኒስታን እዚኦም ብባሕሪ ዝመፁ በብዓይነቶም ሰባት ብሓፂሩ፣ ክሰብ ክሰቕሉልካ ይፍትኑ። ምሽ ኣለኩም፣ እሳቶም ካልእ ሰብ እዩ ዝሓተካ፣ ካልእ ሰብ ግን ይስቀል። ኣብ ከምኡ ከዓ ንስኻ ኢኻ ትሕተት ሽዕኡ። ያ ዝበለፀ ኣብ ውሽጢ ዓዲ እንድሕር ጌርኩም እዮም እንድሕር ርግፀኛ ዘይኮንኩም ካብ ኩሉ ናትኩም ወረቐት ከዓ ናይዚ ዓዲ እንድሕር ዘይኮነ፣ ሓቂ ሓይሽ ኩሉ እዚኢታት ይትረፍ ከማን ብርከ ብዘይጠቅም ክትተሓዝ ኩሉ ግዜ ክትመዝን ኣለካ። ኣብ ውሽጢ ዓዲ ከምኡ ክትገብር ንበይኑ ጉዳዩ፣ ብርከ ትሪኦ እንዲኻ ክትሪኦም ትኽእል ኢኻ። ኣነስ ካብ ሃምቡርግ ማሊአዮ እሞ እንታይ ደኣ ወረቐቱ ክፍትሾ ኣይነበረንን ክትብል ትኽእል ኢኻ። ስለዚ እዚኣ ፈትንዋ ኢኹም። እንድዒ፣ I don't know፣ ኣነ ከም ዘዋሪት ፈቲነዮ ኣለኹ፣ ከም ክስታይ ከዓ ፈቲነዮ ኣለኹ። ብዙሕ፣ ያ፣ ብዙሕ ስቶርያ ክዕለኩም ከኣልኩ መስሓቅ ከማን፣ ግን ድሓን ይትረፈና ቪድዮ ከይነውሓና። ንኻልኦት ከዓ ብዙሕ ቡክ ገይረ ኣለኹ። And then፣ እንታይ ድዩ እቲ ፅቡቅ ብሕልፊ ኣብዚ እዋን እዚ ስለምንታይ እየ ዘምፅእ ዘለኹ እባ? እቲኦም ማኪና ዘለኩም ብማኪና ንኣብነት፣ ጓልኩም ክትበፅሕዋ ኣብ ካልእ ዓዲ ስለ ዘላ ምስ ኣዲኣ ቀጻሊ እንድሕር ትዝውሩ ኮይንኩም ክቡር እዩ ኖ? እቲ ቤንዚን ካብ ቀደም ይኸብር። ሕጂ ከማን እቲ ዋጋ ከማን እቲ ነግረኩም እያ፣ እቲ ኣብላብላ ክንደይ እንድሕር ወሲድኩም እዩ ዝበለፀ ቀልጢፍኩም ሰብ ትረኽቡ። ያ፣ und dann natürlich ከዓ ቆልዓ እንድሕር ክትሰቕሉ ኮይንኩም ከዓኒ፣ of course፣ ኣብ ከምኡ ከማን ክትጥንቀቁ ኣለኩም። ኮፍ መበሊ የድልየኩም። ብዘይ ኮፍ መበሊ ካልእ ማለት ድሓን ምስ ኣዲኣ ኣብ እንታይ፣ ኣብ እግራ ኮፍ ክትብል ገለ ዝበሃል የለን። ኣብ ከምኡ በቲ ሕጋዊ ክትከዱ ኣለኩም ማለት እዩ። ነቲ፣ ሰብ ክረክብ ኢልኩም ስኒ ሸለላ ኣይትበልዎ ኢኹም። ሕራይ። ኦኬ፣ እዚኣ ኣብ ኩሉ ዓለም እያ፣ ኢንተርናሽናል እያ፣ ኣፕሊኬሽን እያ፣ ተጠቐሙላ ክብለኩም ይደሊ። ፈትንዋ፣ ፈትንዋ ማለት እዩ። ግን እዚ ኢታት ዝብለኩም ዘለኹ ተጠንቀቁሉ። ኩሉ ግዜ ከዓ በቲ ሪቪው ኺዱ። ግን ሓቂ ሓይሽ፣ ንዓይ ዘጓነፉኒ ሰባት ብጣዕሚ ጥዑያት እዮም። ኣዞ ጽቡቕ ጥራይ ክብል ይኽእል እየ። ጥራይ ኣብዚ ብዘይ ፓስፖርት ወይ ካብ ካልእ ዓዲ ገለ ይትረፈኩም። እዚኣ ዝበለጸ ከምኡ ብሕልፊ እንታይ ድዩ ከዓ መሲልኩም፣ ናይ ጀርመን ወረቐት እንድሕር ኣለካ ጸገም የብሉን። ኩሉ ጠበቓ ሒዝካ ገለ መለ ገለ ክትወፆ ትኽእል ኢኻ። ንስኻትኩም ግን ንባዕልኹም ናትኩም ወረቐት እንድሕር ንጹር ዘይኮነ፣ ሽዑ ከዓ ከምዚ ተረኺብልኩም፣ ሰብ ዝኣምነኩም የለን። ስለዚ ኩሉ ግዜ ክትመዝኖ ኣለካ። ንዓኻ፣ ከም ወጻእተኛ ስለ ትፍለጥ፣ ክስታይ እዩ፣ ሓደገኛ እዩ ብሓጺሩ። ስለዚ ኣብ ውሽጢ ዓዲ ጥራይ፣ ድማ ቀጻሊ ዝዝውር ሰብ። ብዙሕ ግዜ ከማን እንድሕር ሓደ መገዲ ኮይንካ ካልኣይ ሰብ ሓደ መገዲ ከምኡ ዝመላለስ ትረክብ ኢኻ። ተረዲኹምኒ? ኦኬ፣ ኣይሓዝካዮን ኣይርዳእካን ኣሎ እዚ ዝብሎ ዘለኹ? እንታይ ኢኻ ዘይሓዝካዮ? ኦኬ። Und dann nächstes Thema፣ እቲኦም ማኪና ዘለዎም ወይ ማኪና ዘይብሎም እዩ፣ ግን ፊራሻይን ዘለኩም ከዓኒ ኣብዚ እዋን እዚ ብሕልፊ ካብ ኮሮና ብዙሓት ሃብታማት ከማን ማኪናኦም ይሸጥዎን እዮም። ብዙሕ ሰብ ስኒ ማኪናኡ ይሸጥዎ፣ ፐርከ ኣብ ገዛ እዩ ዝሰርሕ፣ ከም ቀደሙ ማኪና ኣየድልዮን እዩ። ያ፣ እቲ ቲኬት ከማን ሓሲሩ እዩ፣ 45 ኦይሮ ቲኬት፣ እቲኦም ሃብታማት ከማን ክገዝኡ ጀሚሮም። በርከ ስለምንታይ እሞ ንማኪና ተድልየኒ? ማኪና ማለት እኳ ከም ሓደ ቆልዓ እዩ፣ ምሽ ኣለኩም፣ ናይ ኢንሹራንስ ኣሎ፣ ናይ ጽርግያ ኣሎ፣ ናይ ቤንዚን ኣሎ፣ ናታ ከዓ እንድሕር ተሰቢራ ዘይሓሰብካዮ ወጻኢ ኣሎ። ያ፣ ኤኒዌይ፣ ሕጂ ብዙሓት እንታይ ይገብሩ? ጀርመናውያን ከማን ኣብዚ ገዛውትና ጥራይ ከማን ክንደይ ኣለዉ ዝፈልጡም ካብ ኮሮና ኣትሒዞም ዝሸጥውን ማኪናኦም ንሕና ኢና ክንገዝእ ንደሊ። ሕጂ እቲኦም ሓደሽቲ፣ እንታይ ይገብሩ? ክስታይ እዚ ይካረዩ፣ ኣብቲ ዘድልዮም ይካረዩ። ፐርከ እዚአን ቡክ ኤንድ ድራይቭ ዝበሃል ኣለዋ ኣብ ዝኾነ ከተማ። ንዓአን ከማን ፓርክ ስፔስ ኤክስትራ ኣለዎን፣ ፓርክ ናተን ኣለዎን። ፓርክ ኣይትደሊን ኢኻ፣ ብሕልፊ ከተማ ክትነብር ከለኻ። ሕጂ እቲ ፓርክ ስፔስ ከማን እንዳጉደልዎ እዮም ዝመፁ ዘለዉ። እቲአን ማካይን ክጎድላ እዮም ዝደልዩ ኣብ ጀርመን ከማን ብምልኡ። Und dann ሕጂ፣ ክስታይ እዩ፣ ክብለኩም ዝደሊ፣ ኣውቶፋላይ ኣለዉ፣ እቲኦም ኖርማል፣ ክስታይ፣ እዚ ኮምፓኒ። ግን ማኪና እንድሕር ኣለካ ከዓኒ ጽቡቕ ዌብሳይት ኣለዋ። ናትካ ማኪና እንድሕር ኣላትካ፣ ማኪናኻ ክተካርያ ትኽእል ኢኻ፣ ንሰብ ክትህቦ ትኽእል ኢኻ። ኣቶ ማለት ስኒ፣ ከምዚ ፖርታል እዩ፣ ኣብኡ ትምዝገብ ማኪናኻ እንታይ ናይ ክንደይ ዓመተ ምህረት እያ፣ ያ፣ ኩሉ ተመዝግባ እቲኣ ማኪናኻ፣ ናትካ ከዓ ተመዝግብ። ሽዑኡ፣ ኤኒታይም እቲ ሰብ እንድሕር ኣድልይዎ እቲኣ ማኪናኻ ይካረ። በቲ ፖርታል እዩ ግን ዝኸይድ ኩሉ። ኣብ ከምዚ ከዓ እንታይ ክትጥንቀቕ ኣለካ? ቀንዲ፣ ማኪና is፣ ማኪና፣ እንታይ ማኪና ብትግርኛ? ማኪና ደይኮን ብትግርኛ። እዚኣ ማኪና፣ car, if in English, if you want it in English, car, if you want to rent your car out, you know, to somebody. ሕጂ ማለት እዩ፣ ሕጂ ፖርታል ኣለዎም። እቲ ፖርታል ኣብቲ ዩቲዩብ ክትልጥፈልኩም እየ፣ ክትፍትሽዎ ትኽእሉ ኢኹም። ኣብ ሙሉእ ዓለም እዩ እዚ ፖርታል ዘሎ። እቲ ሰብ ከዓ ብብዝሒ ስለ ማኪንኡ ዝሸጥን ዘሎ፣ እቲ ኣብ ማኪናኹም ሽዑ እቲ ቀንዲ ከምዚ ከዓ እቲ ኢንሹራንስ ናትኩም፣ ንኩሉ ሰብ ክሰርሕ ኣለዎ። ፐርከ ገሊአን ኢንሹራንስ ንዓኻ ጥራይ እየን ዝሰርሓ፣ እስኻ እንድሕር ዘዊርካያ ጥራይ እዩ ዝሰርሕ። ኣብ ከምኡ ክትጥንቀቁ ኣለኩም። እዚኢታት ክተስተብህልሉ ኣለኩም። ዝበለጸ ከምዚኢታት ክትገብሩ ከለኹም፣ ኣነ እንታይ ድዩ እቲ ጸገም? ክሳብ ክንደይ እዩ እቲ ናትኩም ጀርመን ጽቡቕ ወይ እቲ ናትኩም እንግሊዝ ወይ ማለት ኣብ ከምዚ ኮንትራት ክትገብር ከለኻ ኩሉ ግዜ እስኻ ከማን፣ ኣነ እቲ ሊንክ እንደ ዝሓድገልኩም፣ ግን ቀንዲ ከዓኒ እንታይ እንታይ እዩ ኣገዳሲ ኢልካ ምስኦም ከማን ክትዛረብ ትኽእል ኢኻ። ጸገም የብሉን። ኤኒዌይ፣ ንዓይ ቀንዲ እንታይ እዩ? ያ፣ ማኪና ኣንከይነ ኢታልያኖ፣ ካብ ጥልያን እዩ ዝመጽእ ማኪና እኳ ጥልያን እዩ። ብትግርኛ፣ ዓረብያ ከማን ንብሎ ኢና መስለኒ ብትግርኛ፣ ሓቀይ ዓረብያ መስለኒ። ሕጂ ዘኪረዮ። ሕጂ፣ ich glaube, das ist auch nicht schlecht። እቲኦም፣ ፖኬት ማኒ እዩ እምበር ብኡ ክትህብትም ገለ ኣይኮንካን፣ ግን ፖኬት ማኒ እዩ። እዚ ከዓ፣ ያ፣ ነቲ እቶት ወጻኢ ናትካ ነቲ ኣብ ማኪናስ ተጉድሎ ኣለኻ። እዚ ከዓኒ እንታይ እዩ መኣስ እዩ ወሳነ ዝባ ከዓ ገሊኡ ሰብ ኣሎ ጭራሽ ማኪንኡ ካልእ ሰብ ክሕዘሉ ዘይደሊ፣ ገሊኡ ሰብ ከዓ ሸለል። ኣነ ሕጂ ኖርማል ጸገም ኩሉ ግዜ ፈሚሽባ ኖርማል እንድሕር ማኪና ስኒ ንክትጥቀመላ እያ። ካብ ኮፍ ትብል ሰብ ክሕዛ ከማን ይሕሸኒ። ከምኡ እዩ ናተይ ባህሪ። ያ፣ ፐርከ ማለት ኒ፣ እቲ ወፃኢ ኣለካ ናይቲ ኣብ ማኪና ኮፍ እንድሕር ኢላ ከማን ስኒ ወላ ኩሉ ግዜ ወፃኢ ኣለካ። ኣብ ክንዲ ኮፍ ትብል ሰብ እንድሕር ተጠቒሙላ፣ እስኻ ከዓ ፖኬት ማኒ ቁሩብ ገንዘብ ክትእትው ክኢልካ ሓደ ሓጋዚ ነገር እዩ ማለት እዩ። ካልእ ከዓኒ፣ ኣብዚ ኣጋጣሚ እዚ ትግደስሉ እንድሕር ኮይንኩም ኢለኩም ነይረ። እዚኦም ጌምስ ትፈትዉ፣ ጌምስ ምፅዋት ትፈትዉ፣ ሓንቲ ዌብሳይት ሓዲገልኩም ኣለኹ። ኣብኡ ፈትንዋ ኢኹም እቲኣ ዌብሳይት፣ ኣብኡ ተመዝጊብኩም እቲ ጌምስ ሓደሽቲ ድዩ ናይ ቀደም ድዩ ትፍትንዎ ምሽ? እሳቶም ከዓ ገንዘብ ይኸፍልኩም ነቲ ግዜኹም፣ ወይ ድማ ኩዌስችን እያ ከማን። ሕጂ ናይ ጀርመን ጥራይ እንደ ገይረ፣ እንድሕር ደሊኹም ናይ ኢንተርናሽናል ከማን ክልጥፈልኩም ይኽእል እየ። ኢንተርናሽናል ካብ ካልእ ዓዲ ዘለኹም፣ በርከ እዚ ከምዚ ኢታት ኣብ ኩሉ ዘሎ እዩ። ሕጂ እዚ ናይ ማኪና ከማን ናይ ጀርመን ክፍትን እየ፣ ናይ ኢንተርናሽናል ክፍትን እየ። ካልኦት፣ ደቂ ሆላንድ ወይ ካልእ ዓዲ እንድሕር ኣለኹም ከዓኒ ባዕልኹም ሪሰርች ጌርኩም ኣብኡ ለጥፍዎ እንድሕር ተኻኢሉ፣ እንድሕር ከምኡ ኮይኑ ከዓ ክደልየልኩም ክፍትን እየ። በርከ ኢንተርኔት ባሕሪ እዩ ጥራይ እምበር ኩሉ ክትረኽቦ ትኽእል ኢኻ። ዳኒ ናፊቐካ፣ ከመይ ኣለኻ? ነዊሕ ጌርካ ትጠፊኻ። ኦኬ፣ እዚ እዩ። በቃ እዚአንን፣ እቲአን ክብለኩም ዝደሊ። And then ሕጂ መሊስ ክኣትው እየ ነቲኦም፣ ኣብ ኣፍሪቃ ዘለኹም ኣብኡ ከማን ብጣዕሚ ፅብቕቲ ነገር ረኺበ ኣለኹ። I hope እሱ ከማን ክሕግዘና ወይ ኣሕዋትኩም ኣብ ኣፍሪቃ ዘለዉ፣ ከምኡ ኣሕዋቱ ኣብ ኣፍሪቃ ዘየለ ከዓ የብልናን ካብ ኣፍሪቃ ስለ ዝኾንና፣ ወይ፣ ስለዚ ክምለስ እየ። ሕረ ክምለስ እየ፣ መሊሰ ናባኹም፣ መወዳእታ ማለት እዩ ንሎም ምሸት እቲኣ ቪድዮ። I hope ክጠቕመኩም እዚ ኩሉ ከዓ እንድዒ፣ እቲኦም ኢንተርናሽናል ክጠቕመኩም ማለት እዩ። እቲኦም ካብ ካልእ ዓዲ ዘለኹም ከማን ናይ ደቂ ጀርመን ጥራይ ኣይኮነን፣ ንደቂ ጀርመንን ንኻልኦት ዓድን እዩ እዚ ሓጋዚ ኮይኑ ዝስምዓኒ። ስለዚ ክምለሰኩም እየ መሊሰ። We will see። እቲኣ ዝብለኩም ከዓኒ I hope ደስ ክትብለኩም። እሳ ከዓ ብጣዕሚ ሓፃር እየ ክሕዛ፣ ግን ምዚ ዝተመሳሰለት እያ። ብሕጂ ከማን እንድሕር ደሊኹም ከምኡታት ይሓሲበ ዘለኹ። እስከ ብኢንተርኔት እንታይ እንታይ ክትረክብ ትኽእል፣ እንታይ እንታይ ከ ይሕግዘካ ብሂወትካ፣ እቶት ከዓ እንታይ ክትገብር ትኽእል። እቲ እቶት ብኢንተርኔት ክትገብሮ ትኽእል ብዙሕ ገፊሕ እንድዩ፣ ግን፣ እቲ ፀገም ዘሎ እንታይ እቲ ክእለትኩም፣ እቲ ክእለት ናይቲ ሰብ እዩ ወሳኒ። ማለት ኒ ክሳብ ክንደይ ኢኹም ኮምፒውተር ትደፍርዋ ወይ ትኽእልዎ። ኣብ ከምዚ ከዓ፣ ኣብ እግሪ መገደይ እንታይ ክብል ይደሊ ብዙሓት ስለ ዘለና ኣብዚ እዋን እዚ፣ በጃኹም ብዝከኣል መጠን ክልተ ነገር ከማኽረኩም ይደሊ። እቲ ናይቲ ዘለኹም ዓዲ ቋንቋ ክትመሃሩ፣ ኤጋልቮ ኣብ ስዊድን ዲኻ ዘለኻ፣ ሆላንድ ዲኻ ዘለኻ፣ እቲ ናይቲ ዓዲ ቋንቋ ፍተዎን ተመሃሮን፣ ድፈሮ ከዓኒ፣ ተገደሰሉ። And then ብዝከኣል መጠን ከዓ ኢንግሊዝ እንድሕር ክኢልኩም፣ ፅንሕ ኢልኩም ኢንግሊዝ ክትመሃሩ ፈትኑ። በርኪ መብዛሕትኡ ጉዳያት ብኢንግሊዝ እዩ ዘሎ። እሱ ግን ቅድሚኡ ግን እቲ ዓዲ ዘለኻዮ ቋንቋ፣ ድሕሪኡ ከዓ ኢንግሊዝ። ቅድሚ ኢንግሊዝ ከዓ ግን እንታይ ናይ ኮምፒውተር ከዓኒ፣ ኮምፒውተር ሳይንስ ኣይኮንካን ክትመሃር ዘለካ፣ ግን ኣልሜኖ ብውሕዱ፣ ኮምፒውተር ክትደፍር ኣለካ። ኣብዚ እዋን እዚ ብጣዕሚ ኣገዳሲ እዩ። በርከ ኩሉ ናብ ዲጂታላይዜሽን እዩ ዝኸይድ ዘሎ። እንታይ እዩ? ወርድ፣ ኤክሰል፣ ያ፣ እዚ እንታይ እዩ? እዚአን ወርድ፣ ኤክሰል፣ እዚአን ብጣዕሚ ኣገደስቲ። ወይ ከመይ ጌርካ ካ ሪሰርች ትገብር? በቃ ኮምፒውተር ስኒ ወይ ፊልም ካቲንግ፣ እዚ ምሻለኩም እዚ ክሪኤቲቭ ቲንግስ፣ you know፣ ከመይ ጌርካ ካ ቪድዮ ካት ትገብር? ዝኾነ ነገር እቲ ንዓኻ ዝግድሰካ፣ ግን እቲአን ወርድ and ኤክሰል very important። እዚአን ኣገደስቲ እየን። ከመይ ጌርካ ደብዳቤ ክትፅሕፍ ትኽእል? በቃ ከቢድ ከ ኣይኮነን፣ ከቢድ ኣይኮነን፣ ከቢድ ኣይኮነን። ከምዚ እንድሕር ተንኪፍካ ዘይፈለጥካ ከቢድ ይስምዓካ። ከመይ ጌርካ ኢኻ ደብዳቤ ክትፅሕፍ ትኽእል? በቃ very simple። ኤክሰል ከዓኒ እቲ ከመይ ጌርካ ካልኩሌሽን ክትገብር ትኽእል ወይ ታቤላ ኣነ ኣገዳሲ እየ ዝብሎ። እንድዒ ንስኻትኩም እንታይ ትብሉ? ኣብቲ ዩቲዩብ ሕደጉለይ። ካበይ ናይ ዓዲኹም ትርእይዎ እቲ ናተይ ዩቲዩብ ከዓ ንገሩኒ። ኣብዚ ቲክቶክ እኳ ካብ ኩሉ ዓዲኹም ድሓን እዚ ቲክቶክ፣ ጓይላ እዩ ኩሉ ግዜ። እቲኣ ዩቲዩብ ጥራያ፣ ክስታይ ፅምዋ ዘለዋ። ስለዚ እንታይ ካበይ ዓዲ ኮንኩም ትርእይዎ ከዓ ንገሩኒ። Thank you። ሰሰናይ ትምንየልኩም። ብሩኽ ምሸት። ፅንሕ ኢለ ክምለስ እየ። Thank you። Bye። ሓፃር እያ እቲኣ ቪድዮ። Bye። Thank you።